ምሳይ ድማ ኣብ ስቱድዮ ሸኽ መሓመድ ኣሎ። السلام عليكم ورحمة الله وبركاته ሸኽ መሓመድ። وعليكم السلام ورحمة الله وبركاته، حياكم الله. يا أهلا وسهلا، الله يسلمك ሸኽ መሓመድ። ሸኽ መሓመድ፣ ኣብ ዝሓለፈ ግዜ ብዛዕባ ናይ መካሪም ኣልኣኽላቅ ገሊጽና ነርና ማለት እዩ፣ ወይ ጀሚርና ነርና። ብዙሕ ናይ ኣኽላቅ ካብቲ ሙስሊም ክገብሮ ዝግባእን ክኸውን ዝግብኦ ናቱን እውን ተዛሪብና ነርና። ሎሚ እስኪ ምናልባት ካብኡ ዝስዕብ ማለት እዩ፣ ንዕኡ ንምቕጻል ሓደ ክልተ ነገራት ንርኣይ። መሰለን እቲ ዓብዪ ዝኾነ ፍዕለን ኣላህ ስብሓን ወተዓላ እውን ዝገለጾ ናይ ወለዲ ጉዳይ እውን ኣሎ ማለት እዩ። ስለዚ ብረ ልዋሊደይን ክንብል ከለና ምናልባት ሰፊሕ ክኸውን ይኽእል እዩ። እስኪ ንሎም መዓልቲ ንዕኡ ኣዕሪና ክንገልጽ ብኡ ክንጅምር እሞ ናይ ወለዲ ክብሪ ዘለዎም ኣብ እስልምና ከመይ እዩ? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ السلام عليكم ورحمة الله وبركاته. እምበኣርከስ ናይ ሰሙናዊ ርክብና መደብ ሎማዓንቲ መቐጸልታ ናይቲ ዝሓለፈ እዩ። እሱ ድማ ብሓቂ ኣድላይ እዩ፣ ኣጸቢቕና ተንቲና ብኡ ክንዛረብ። ሕጂ ብዛዕባ ናይ ወለዲ ጉዳይ ተኾይኑ፣ ዳኢመን ወኣበደን ወዲ ሰብ ካብቲ ባህርያት ናቱ ዝኾነ ሰብ ጽቡቕ ዝገበረልካ ጽቡቕ ክትፈድዮ ኢኻ ትቃለስ። ሕጂ ርኢኻ ሓደ ሓደ ግዜ ሓደ ሰብ ኣብ ዓቢ ጸገም ኔርካ መጺኡ እዚ ሰብ እዚ ካብቲ ጸገም ዘለኻዮ ኣጋላጊልካ ሓጊዝካ ብገንዘቡ ኮይኑ ብጉልበቱ ኮይኑ ብኻልእ ጉዳይ ኮይኑ እዚ ሓጊዝካ። ሕጂ እዛ ጽቡቕ ተግባር ገይርልካ ዘሎ ይምክን ዕድሜኻ ኣይትርስዓን ኢኻ። ኩሉ ማ ረኺብካዮ ጽቡቕ ትረኽቦ፣ ኩሉ ማ ገለ ድሕር ተረኺቡ ከይድካ ንዕኡ ክትሕግዞ ወይ ገለ ክትገብረሉ ትቃለስ። ኣብ ዝኾነ ቦታ ብጽቡቕ ትዝክሮ፣ እንድሕር ረኺብካዮ ብጽቡቕ ኣረኻኽባ ትራኸብ ምስኡ። ዳኢመን ክትሓተሉ ትፈቱ። ንምንታይ? ሓንቲ ሻዕ ኣብ ዕድሜኻ ጽቡቕ ስለ ዝገበረልካ። ሕጂ እዚ ካብ ባህርያት ናይ ወዲ ሰብ እዩ። ወዲ ሰብ ከምኡ እዩ። ጽቡቕ ዝገበረልካ ስኒ ዳኢመን ብጽቡቕ ኢኻ ትዝክሮ፣ ጽቡቕ ክትገብረሉ ኢኻ ድማ ትቃለስ። ሕጂ እዚ ንሕና ሰብ እዚ ንብሎ ዘለና ማንም ሰብ እዩ። ያውን ይምክን ዝምድና ኣይህልወካ ንኸውን ምስኡ፣ ዋላ ርክብ እውን ኣይህልወካ ንኸውን። ከምዚ ጌርካ ኣይትርስዓሉ። ፈማ ባሉክ እዚ ሰብ እዚ ብሰንኩ ኣብዚ ዱንያ እዚ ተረኺብካ። ሕጂ ንሕና ኩሉ ወዲ ሰብ ኣብዚ ተረኺቡ ዘሎ ብሰበብ እዩ። ብደይ ሰበብ ዝኸውን የለን። ጥብ ኢሉ ካብ ሰማይ ዝወርድ ሰብ የለን። ሰብኣይ ሰበይቲ በቲ ሕጊ ዝገበሮ ፈጣሪ ርክብ ኮይኑ ሕጂ ውላድ ተወሊዱ፣ ሰዋእን ጓል ኮይና ወይ ወዲ ኮይኑ። ሕጂ ንሕና እንታይ ኢና ንብል? እዞም ሰባት እዚኣቶም ሰብኣይን ሰበይትን በጀካ ብሰበቦም ኣብዚ ዱንያ ምርካብካ ተደይከውን፣ በጀካ ተደይህልው ስኒ እዚ ኢልካ እኹል እዩ። ማለተይሲ ሕጂ ተወሊድካ፣ ምስ ተወለድካ ብድኾነ ኮይኑ ምኽንያት ላ ኣቦኻ ዋላ ኣዴኻ ከዕብዩኻ ኣይከኣሉን። ተወሊድካ ካልእ ሰብ ኣዕቢካ፣ ዓባይካ፣ ኣባሓጎኻ፣ ሓትነኻ፣ ኣሞኻ፣ ማንም ሰብ። ወላ ናይ ዘኽታማት እውን ቦታ። ድኾነ ኮይኑ ኢኻ ሕጂ ኣዕቢሙኻ። ሕጂ ክትዛረብ ከለኻ ወይ ያኒ ጽቡቕ ዝገበረልካ ክትብል ከለኻ ቀዳማይ እንድሕር ክትዛረብ ደሊኻ ኣቦይን ኣደይን ኢኻ ትብል። ሕጂ ናይቲ ጉዳይ ናይ ደየዕበዩኒ፣ ደይተኸናኸኑኒ፣ ኣብ ድብጻሕ ደየብጽሑኒ እንድሕር ትብል ኮንካ፣ እዚ ኣብ ክሕደት ትኣቱ ኣለኻ ማለት እዩ። ሊኣኑ ንሕና እንታይ ኢና ንብል ኣለና? እስኻ ኣብዚ ዱንያ እዚ ምህላውካ ብሰንኪ እዞም ክልተ እዚኣቶም ኢኻ። ድኾነ ኾኑ ጥዑያት ድዮም፣ ሕሙማት ድዮም፣ ጽቡቓት ድዮም፣ ሕማቓት ድዮም፣ ብደይ የሸግር። ኣቦኻን ኣዴኻን እዮም። ኣቦኻን ኣዴኻን እዮም። ስለዚ ነዞም ሰባት እዚኣቶም ብመጠን ወይ ብኣረኣእያ ናይ ወለዲ ጌርካ ክትሪኦም ኣለካ። ኣረኣእያ ናይ ወለዲ ጌርካ ክትሪኦም እንተኾንካ ድማ ላዕሊ ደረጃ፣ ላዕሊ ደረጃ ክንብል ከለና ትሕቲ ረብል ዓለሚን ስብሓነሁ ወተዓላ ማለት እዩ። ሊኣኑ ረብል ዓለሚን እዚ ሕጊ እዚ ኣብ ቁርኣን ኣቢሉ ኣጽዲቕዎ እዩ። ኢልካ ወቀዳ ረቡከ ኣላ ተዕቡዱ ኢላ እያህ። ቀንዲ ሓቂ ደሎ ኣብ ኣዱንያ በጀካ ንረብል ዓለሚን መግዛእቲ ካይተካይድ ክትግዝኦ ዝግባኣካ የለን። እወ፣ እዚ ቀንዲ መጀመርታ እዩ። ድሕሪኡ እንታይ ኢልካ? ወቢልዋሊደይኒ ኢሕሳና። ናብ ካልእ ኣይከደን ኢልካ። ድሕሪ ሓቂ ረብል ዓለሚን ሓቂ ኣልዋሊደይን። ሃል ደዕበዩኻ ድዮም ወላ ዝተኸናኸኑኻ ድዮም ወላ ኣዴኻ ተኣሽሙኻ ሓርእኻ እንዳፀረገት ሽንትኻ እንዳበለ እንዳሓፀበት እንዳጥበወት ገለ ኢልካ ኣበደን ናብዘን ንህእየን እዚ ኣይዘከሮን። እንታይ እዩ ዝብለካ ዘሎ? እዚኦም ወለድኻ ወቢልዋሊደይኒ ኢሕሳና። ኢሕሳን እንታይ እቲ ኢሕሳን? ዝበለፀ ኢሕሳን፣ ዝበለፀ ኢሕሳን ደሎ ንዓኣቶም እዩ። ዝበለፀ ፅቡቕ ተግባር ማለት። ዝበለፀ ኢሕሳን ፅቡቕ ተግባር፣ ሰናይ ግብሪ ምስ ሰብ ትገብሮ ቀንዲ መጀመርታ ትጅምሮ ብወለድኻ ኢኻ። ድኾነ ኾኑ እዞም ወለዲ እዚኣቶም። ያኑ ገሊኡስ እንታይ ኣቦይ ጨካን እዩ ነይሩ፣ ኣቦይ ከምዚ እዩ ዝገብር ነይሩ፣ ኣደይ ሰንዲሃኒ እንዳ ኣቦሓጎይ ከይዳ፣ ከምዛቲ ናይ ብስጭት ዘረባ፣ እዚ ኩሉ ክትዛረቦ የብልካን። እታ ምህላውካ ብሰንኮም ብሰበቦም እሳ እኸልቲ እያ። ነታ ዝወለደትካ። እዛ ኣዴኻ ጠብዓን ኣብቲ ናይ ተኣሽሙ ንሕግ ክትኣቱ ኮንካ እንድሕር ኣፀቢቕና ኣብ ምትራኽ ክንኣቱ ተኮይና፣ እወ ኣዴኻ ሕጂ ዓለል ኣቀል ብዝወሓደ 9 ወርሒ ኣብ ከብዳ ተሰኪማካ። ኣብ ከብዳ ኮንካ ትበልዕ ትሰቲ ፅቡቅ ትቕመጥ ነርካ ክሳብ ክትወልድ ኮላ ብክንደይ ጭንቂ ወሊዳሃካ፣ ብክንደይ መከራ ወሊዳሃካ፣ ብክንደይ እሕታ ወሊዳሃካ። እዚ ኩሉ ኣብ ሚዛን ኣይኣትውን ዶኒ? ስለዚ ንሕና ንምንታይ ኢና ከምኡ ንብል ዘለና? ሊኣኑ ሕጂ ኣብዚ ደለናዮ ኣብዚ ግዜ ደለናዮ ከምኡ ዝብል ቃላት ይዝርጋሕ ኣሎ። ኣቦይ እኳ ደይዕበየኒ፣ ኣቦይ እኳ ደይፈልጦ፣ ኣቦይ ዶ እንታይ ግምታት ገለ ከምኡታት ይበሃል ኣሎ። ላ። በዚ ምክንያት ኣብ ፅልእን ኣብ ገለን ኣቱ ማለት። እወ፣ ኻላስ ምንዓቕ። ስኻ እንታይ ደገርካለ ኢኻ ኢሉ እቲ ውላድ ስኒ ወላድ እንታይ ደገርካለ ኢኻ? ደይ ኣደይ ኣዕብያሃኒ። ወይ እንታይ ደገርክለ ኢኺ? ደይ ኣቦይ ኣዕብየኒ። እንታይ ደገርኩምለ ኢኹም? ደይ ኣቦሓጎይ ኣዕብየኒ። ላ፣ እዚ ኩሉ እዚ ረሳዓዮ። ጠይብ ሸኽ መሓመድ፣ ወላ እውን እቲ ኣብ ወላዲ ተቕሲር እንተሎ፣ ወላ እውን ብኣላህ ስብሓን ወተዓላ ማለት ፅናሕ ዝሕተተሉ ነገር፣ ያኒ ከም ሓላፍነት፣ ከም ስድራ፣ ከም ኣቦ፣ ከም ኣደ ዝሕተትሉ ሓላፍነት እውን እንተሎ ማለት እዩ። ምስዚ ኩሉ ወለድኻ እዮም፣ ካብ ወለድኻ። ስምዓኒ እንዶኒ፣ እቶም ወለዲ ኣቦን ኣደን እስኻ ኣይኮንካን ሒሳብ ክትገብረሎም። ያኒ ኣነ ከም ውሉድ ንወላዲየይ ንወላዲተይ ኣነ እስኻትኩም ከም ዝገበርኩም ዝኣመልኩም ኢለ ኣነ ኣይፅብፃብን። ናባይ ኣይኮነን። በይነማ ኣቦይን ኣደይን እንታይ ኮንካ ከም ዝገብር ኣለኻ፣ ንምንታይ ከም ዝጋደል ክሓስቡን ይኽእሉ እዮም። ያኒ ንሶም እዮም ወሊዶምኒ፣ ኣነ ኣይኮንኩን ወሊደዮም። ሓደ። ጠይብ እሳቶም ከ እቲ በደል ዝገብርዎ ንዓይ ፅቡቅ ገይሮም ኣይዕበዩንን፣ ጨኪኖምኒ፣ ደርብዮምኒ፣ እዚ ሒሳብሁም ዕንደ ኣላህ ስብሓነሁ ወተዓላ። ስለዚ ሰይድና መሓመድ ዓለይሂ ሰላቱ ሰላም እንታይ ኢሎምኻ? ኩልኩም ራዒን ወኩልኩም መስኡሉን ዓን ረዕየቲ። ፅባሕ ክትሕተት ኢኻ። الرجل راع في بيته وهو مسؤول عن رعيته፣ ናይ ሰበይቱን ናይ ውላዱን። እዚ ኩሉ ክሕተተሉ እዩ። المرأة راعية في بيت زوجها وهي مسؤولة عن رعيتها ኢልካ። እዚ ኩሉ ክሕተት ኣሎ። ላኪን እስኻ ከም ውሉድ ንዓቶም ሒሳብ ኣይትገብረሎምን ኢኻ። ብኩል ኣደብ፣ ብእሕትራም፣ ብክብሪ፣ በቲ ዝግብኦም ጌርካ ክተብሎም ኣለካ። ወላ ተበደሉ ወላ ተፀየቑ። ስለዚ ኣብ ናይ መቃም ናይ ወላዲን ወላዲትን መፂኦም ብሕማቕ ተግባር ክእዙኻ ከለዉ ኢልካ ኣይትተኣዘዞም። ክትሰምዖም ግን ኢልካ ኣይትስምዓዮም። እዚኣ ሕጂ ኣቦኻ ከይድ መስተ ኣምፅእ ወይ መስተ ሽጥ ኢልካ፣ ኣዴኻ ኪድ ሽጋራ ከም ዝገበር ጌለ ጌለ ኢላካ፣ ወይ ሕማቕ ትእዛዝ ኣዚዛሃካ ኢልካ ኣይትስምዓዮም። ኣይትሓዙለይ፣ እዚኣ ክገብራ ኣይክእልኒ። ምሽ ሕማቕ ዘረባ ክትምልሰሎም? ላ። ኣይትሓዙለይ፣ እዚኣ ኣነ ክገብራ ኣይክእልኒ። እንታይ ኢልካ? ወኢን ጃሃዳካ። ጃሃዳካ እንታይ ማለት እዩ? ተቃሊሶምኻ። ወኢን ጃሃዳካ ዓላ ኣን ቱሽሪከ ቢ ማ ለይሰ ለከ ብሂ ዕልም ፈላ ቱጢዕሁማ። ኣይትተኣዘዞም። ወሳሒብሁማ ፊ ዱንያ ማዕሩፋ። እወ ገሊኡ ሰብ እንታይ ይመስሎ? ኣይትተኣዘዞም ክትብል ከለኻ ኪድ እስኻ ድማኒ ሓያ ይብልካን ከምዚ ኢልካ ንዓይ ክትእዝዘኒ ኣይኮንካን ትብሎ። ኣቦይ ሳምሓኒ፣ መቃም ናትካ ላዕሊ እዩ፣ ግን እዛ ተግባር እዚኣ ክገብራ ኣይክእልኒ እየ፣ ሊኣኑ ረብል ዓለሚን ያኒ ከልኪልዋ እዩ፣ ረብል ዓለሚን ኣይፈትዋን እዩ ኢልካ። ወሳሒብሁማ ፊ ዱንያ ማዕሩፋ። ርኢኻ ኣለኻ? ወላ ኣስዋእ ድኸፍኡ ሰብ ይኹኑ ወለድኻ፣ እስኻ ናቶም ናይቲ ዘለዎ ኣይኮንካን ትርኢ፣ እቲ መቃም ረብል ዓለሚን ዝሃቦ ንዑ ኢኻ ትርኢ። ሓላፍነትካ ናትካ ኢኻ። ኣይዋ፣ ሓላፍነትካ ኣብ ናይ ወለድኻ ክትእዘዞም፣ ብኢሕሳን ጌርካ ክትሕዞም፣ ኣብ ዕብየቶም ከተልዕሎም፣ ክሳብ ኣብ ቀብሮም ዝኣትዉ ክትከናኸኖም። እዚ ዋጅብ ናትካ እዩ። ሪኢኻ ኣለኻ? ብኸምዚ ክኾን ኣለዎ። ስለዚ እዚ ኣሸሪዓ ኣልእስላሚያ ሪኢኻ ኣለኻ? እቲ መቃም ናይ ወላዲ ኣብ ዝለዓለ ናይ መካርም ኣልኣኽላቅ ደረጃ እዩ ገይርዎ ዘሎ። ሊኣኑ ወላዲ ሓቂ ናቱ ቀዳማይ ሓቂ እዩ ካብ ኩሉ ሰብ። ሪኢኻ ኣለኻ? ሕጂ መሰለን እዚ ውላድ እዚ ካልእ ሰብኣይን ካልእ ሰበይትን ኣዕብዮሞ፣ ተኻናኺኖሞ ኣዕብዮሞ፣ እንታይ ዝኣመሰለ ክዳን ከዲኖሞ፣ እንታይ ዝኣመሰለ ብልዒ ብሊዖሞ፣ ኣምሂሮሞ፣ ኣመርዕዮሞ፣ ኩሉ ገይሮምሉ። ሓቂ ኣለዎም። ላኪን ኣብ ልዕሊ ሓቂ ናይ ወለዱ ኣይከውንን እዩ። ሪኢኻ ኣለኻ? ናይ ኣብ ዱንያ ዝገበሩልካ ግብታት እቲ ሓቂ ረብል ዓለሚን ዝሃቦም ጥራሕ ርኣዩ። እዚ ሽልማት እዩ ረብል ዓለሚን ሂብዎም ዘሎ። ብኡ ጌርካ ድማ ኢኻ እስኻ ትንቀሳቐስ ዝግብኣካ። ስለዚ ረብል ዓለሚን ኣብ ሱረት ልእስራእ እንታይ ኢልና? ወቀዳ ረቡከ ኣላ ተዕቡዱ ኢላ ኢያህ ወቢልዋሊደይኒ ኢሕሳና ኢማ የብሉገነ ዐንደከ ልኪበረ ኣሐዱሁማ ኣው ኪላሁማ ፈላ ተቁል ለሁማ ኡፍን ወላ ተንሀርሁማ። ኢኻ ኣለኻ? ኡፊን እንታይ ክንብላ ንኽእል? ወላ ተቁል ለሁማ ኡፊን። ኣንታ ፍላን ወደይ ከምዚ ነገሩ ኡፍ። እታ ዝነኣሰት ነገር ዶ ትኸውን ማለት? እወ። ዘይምእዛዝ። ሕጂ እንታይ እዩ ዘሎ መስለካ? እዛ ኡፍ እዚኣ ናይ ምንፅርፃር ታሽሙ ቃል እያ። ሪኢኻ ኣለኻ? ዘይምስማዕ። ሕጂ እንታይ ኢሎም ዑለማ? ብዝነኣሸት ኣጠንቂቐና ምእንቲ ዝተዓበየ ካይንገብር። ሪኢኻ ኣለኻ? ስለዚ መቃም ናይ ወላዲ ላዕሊ መቃም እዩ። ፃውቲ ይኮነን፣ ቀልዲ ይኮነን። ምእንቲ እዚ ክንጥንቀቕ ኣለና ኢልካ ዳሕራይ እንታይ? ወኽፊድ ለሁማ ጀናሐ ዙሊ ሚን ኣራሕማ ወቁል ረቢ ርሓምሁማ ከማ ረበያኒ ኢልካ። ወኽፊድ ለሁማ ጀናሐ ዙሊ ሚን ኣራሕማ፣ ያኒ ከምዚ ኣብ ኣምሓሩ እናቴ ኣባቴ ድን እንዳበሉ እወ ከም ዝብልዎ ኢኻ። እዚ ተዕቢር በሊግ እዩ ናይ ኣምሓሩ። ከምኡ ምስ ወለድና ከምኡ ክንከውን እዩ ዝግብኣና። ተነኣኢስካ ምስኦም። እወ። ብጣዕሚ። ፈርዓንዓን እንዳልካ ኣብ ቅድሚ ወላዲኻ፣ ነቦኻ ነዲኻ ዓይንኻ ፍንጥር ኣልካ ክትጥምቶም ኣይግባእን እዩ። ነቦኻ ነዲኻ ገተርተር ክትብል የብልካን። ኣብ ቅድሚ ኣቦኻን ኣብ ቅድሚ ኣዴኻን እስኻ ኣንበሳ ኢኻ ኣብ ደገ፣ ግን ኣብ ቅድሚ ወላዲኻ ድሙ ክትከውን ኣለካ። መዓስ ናይ ጉልብትና ናይ እንታይ ሽሙ መዓስ ኮይኑ ላ፣ እቲ መቃም ናቶም ንዕኡ ክብሪ ምሕላው እዩ። ንዑ ትሕልዎ ተኾንካ ንወለዲኻ ከምኡ ጌርካ ትዛረብ። ነዚ ዘይገብር ሸኽ መሓመድ፣ ያኒ መሰለን ሕጂ ኣንጻር ናይዚ ዝኸይድ ሰብ ኣሎ። ብዙሕ ኣብዚታት ብዙሕ ንሰሚዕና ታሪኻት፣ ገለገለ ሰባት ሓታ ካብ ክፍኣት ዝተላዓለ ስኒ ነቦታቶም ወይ ነዲኡ ኣብ ክሻ ገይሮም ኣብ ገለ ቦታ ዝድርብይዎም ኣለዉ። ወላ እውን እዚ ደሓን እዚ ዓብዪ ተኣሽሞ ክንብሎ ንኽእል፣ ግን ሕጂ ወላ ኣብዚ ግዜ እዚ ኣብ ኣውሮፓ እንድሕር ርኢና መብዛሕትኡ ግዜ እንድሕር ዕብይ ኢሎም ናቶም ዝኾነ ናይ ዓበይቲ ቦታታት ኣለዎም፣ ናብኦም ተወስዱ ኣብኡ ይርእይዎም ማለት እዩ ከም ሆስፒታል። ወላሂ። እዚታት ሕጂ ብኩሉ ሓፈሻዊ ስኒ ማለት እንድሕር ደኣኒ እቲ ክብረት ሂብዎም ዘሎ ንስኻ እውን ጌርካዮ ዘለካ ኣጅሪ ዝለዓለ እዩ። ነዚ ኣጅሪ እዚ ኢኻ ተጥፍእ ዘለኻ ማለት እዩ ብካልእ ወገን ክትሪኦ ከለኻ። ስለዚ ኣጠቓሊልካ ስኒ ብዛዕባ ሓደ ሰብ ዘይእዘዝ ወይ ከዓ ሰባት እንድሕር ዘይተኣዘዙን ነቲ ክብረት ሂብዎም ዘሎ ነዞም ወለዲ እንድሕር ዘይገበረን። ንሕና ኣብ ሸሪዓ እንታይ ኣለና ምስለካ? بر الوالدين ኣሎ وعقوق الوالدين ኣሎ። ክልተ እዩ። ኣብዚ የማን ዘሎ بر الوالدين ዝለዓለ ደረጃት ናይ ምክንኻን ወለድኻ ብኩሉ ክእለትካ። ናይ ምእዛዝ። ብመልሓስካ ድዩ ጥዑም ዘረባ ክትዛረብ፣ ኣጣምታኻ ድዩ ጽቡቕ ኣጣምታ ክትጥምት። በል ገሊኦም ብምሒር እቲ መቃም ናይ ወለዲ ምፍላጥ ምኽባር ድን እንዳሉ ኣብ ቅድሚ ወለዶም ስፈንጠር ኢሎም ኣይጥምትዎም። ከምኡ ገይረ ዓይነ መሊአን ወለደይ ክሪኦም ኣይክእልን እየ፣ መቃም ናቶም ላዕሊ እዩ ድብል ከምኡታት ድበፅሕ ኣሎ። ሪኢኻ ኣለኻ? ተኣሽሙ ብገንዘብካ ተኮይኑ ብገንዘብካ ከይትሓምቕ፣ ወለድኻ እዮም እዚኣቶም። ብጉልበትካ ተኮይኑ ዝከኣለካ ብጉልበትካ ክትገብር ኣለካ። ኣነ ጠብዓን እቲ ፅቡቕ ተግባር ዘሎ ካብ ገለገለ ሰብ ምንትን ክንዝክር፣ ሓንሳ ሓንሳ ወለድኻ ይወድቁ፣ ወይ ወላዲ ወይ ወላዲት ወይ ክልቲኦም ሓንሳ ሓንሳ። ገሊኡ ሰብ ይገርመካ እዩ፣ ረቢ ኢማን ክህበካ ከሎ፣ ረቢ ልብኻ ከተርክሰልካ ከሎ፣ ነዞም ወለዶም ከምዚኣ ገይሮም ደሓብሓቡ። ሕጂ ጓል ነዲኣ ኣብ ሽቓቕ ኣትያ ተሓፅባ ኣውፂኣ፣ ክዳና ከዲና፣ ጨናኣ ለኽያ፣ ጨጉራ መሺጣ፣ ድቁንን ቆኒና፣ ድክደን ኣኽዲና ኮፍ ኣቢላ ተብላ። ወዲ ነብኡ ከይዱ ይሓፅቦ ነብሱ፣ ድፅረግ ይፀርግ፣ ክዳኑ ይኸድኖ፣ ጨንኡ ይለኽዮ፣ እንድሕር ይከኣል ኮይኑ ንመስጊድ ሒዝዎ ኸይድ፣ ዕማመቱ ከዲኑ ቢሉ። እዚ ኩሉ እዚ ቀዳማይ እዚ ንዓኻ ነቲ ከምኡ ትገብር ዘለኻ ሸረፍ እዩ። ዓብዪ ዓብዪ ሸረፍ እዩ። ሊኣኑ ክንደይ ሰብ ኣለዉ ካብዚ ሸረፍ እዚ ዝተኸልኡ ኣለዉ። ዝተሓረሙ። እወ፣ ካልኣይ እዚ ትገብሮ ዘለኻ ከም ምስትያት ናባኻ ክትሪኦ ኢኻ። ኣብ ደቅኻ። እወ፣ ሊኣኑ ሓንሳ ሓንሳ ውላድ ንሕር ኣለካ ኮይኑ ከምዚ ኢሎም ክሪኡኻ ከለዉ እዚ ከም ምዃኑ እቲ መንገዲ ፈሊጦም ንዓኻ ክካተለኾ። ፅባሕ ንግሆ ረቢ ተቐዲሩ ከምኡ ተኾንካ ድማ እሳቶም ከምኡ ገይሮም ከልዕሉኻ እዮም ማለት እዩ። ሊኣኑ ኢልካ كما تدين تدان። ኢኻ ኣለኻ? ክፍሊት ኣብ ዱንያ ከልካ ክትረኽቦ። ብኣንፃሩ ድማ عقوق الوالدين፣ ብንእሽተይ ዘረባ ጀሚርካ ወይ ብንእሽተይ ቃል ኡፍ፣ ሕጂ ድማ ንዓይ ይልእኩኑ ኣለዉ፣ ኡፍ፣ ሕጂ ድማ ከም ዝብሉኒ ኣለዉ እንዳልካ፣ እዚ ንፁግ እዩ፣ ካልስ ተቐባልነት የብሉን። እንዳለዓልካ እንዳለዓልካ እንዳለዓልካ፣ ጠብዓን ኩለማ እቲ ኢማን ደኺሙ፣ ኩለማ ታሕቲ ደረጃ ወሪዱ፣ ኩለማ እቲ ተግባር ሕማቕ ምስ ወላዲ ገዲዱ ኸፊኡ። እዚ ትብሎ ዘለኻ እዚ ይስካሕክሕ እዩ ሓቂቀተን። وللأسف ሕጂ ብዚ ግዜ ዘለናዮ ብዙሕ ከምኡታት ይረኣይ ኣሎ። ንወለዱ ድኽትክት፣ ንወለዱ ድጭንጉዕ፣ ንወለዱ ድሰጉግ፣ ንወለዱ ኣብ በረኻ ድስንዱ፣ ንወለዱ እንዳ ዓበይቲ ድስንዱ፣ ምእንትን ካብኣቶም ካረጅ። ሰበይቱ እንታይ ኢኻ ኣቦኻን ኣዴኻን ኣምፂኻለይ ወይ እንታይ ኢኻ ኣዴኻ ኣምፂኻለይ ዘለኻ፣ እዚኣ ሕምምቲ፣ እዚኣ ኣረጊት፣ እዚኣ ኣግምታት እናበልዎ፣ ኣክንዲ ንዓ ፈቲሑ ንወለዱ ካይከናኸን፣ ላ ንዓ ኣሐጒሱ ንወለዱ ይስንዱ። እዚ ኩሉ እዚ ድማ ኢልካ መቃም العقوق እዩ። ዕቁቅ ኢልካ ኩሉ ዘንቢ ረቢ العالمين እቲ መቕፃዕቲ ናቱ ወይ ኣብ ኣዱንያ ይህበካ መቕፃዕቲ፣ ኻላስ ብኡ ይሓልፈልካ፣ ወይ ድማ የውም القيامة የፅንሓልካ። إلا عقوق الوالدين ኢልካ። ኣብ عقوق الوالدين ኢልካ ኣብ ኣዱንያ ትፍደይ፣ ኣብ ኣኺራ ድማ ፅበየካ ኣለዎ መቕፃዕቲ። ስለዚ ሰይድና መሓመድ عليه الصلاة والسلام እንታይ ኢሎሙና? لا يدخل الجنة عاق። ዕቁቕ ዝገብር ጀና ኣይኣትውን እዩ። ሕጂ ዕቁቕ ንብሎ እስኪ ቁሩብ ነቲ ሰብ ክፍለጦ ምእንታን። እዚ እቲ ዕቁቕ እዚ ክንገልፆ ፀናሕና። ንሕና ብንእሽተይን ብዓብን ድኾነ ንወላዲ ድትንክፍ፣ ድኾነ ንወላዲ ዘሕምም፣ ድኾነ ንወላዲ ደብኪ ዕቁቕ እዩ። ወከምኡ ኢሉ ዝቕፅል። ከምኡ ኢሉ ዝቕፅል ድማኒ፣ ዳሕራይ ድማ ብተወሳኺ ድማኒ እንድሕር እዚ ውላድ እዚ ምስ ወለዱ ከምዚ ገይሩ የብሎም ኮይኑ፣ ፅባሕ ንግሆ ውላዱ ከምኡ ክገብርዎ እዮም። كما تدين تدان። ሎማዓንቲ እስኻ ኣብ ወላዲኻ ኣውሪድካ ኣለኻ፣ ፅባሕ ንግሆ ኣብ ውላድካ ክትሪኣ ኢኻ። ያዕኒ ብዙሕ ከም ኣብዚታት ብዙሕ ዛንታታት ኣሎ። ብጣዕሚ እዩ። ሓደ في أمير المؤمنين ሃሩን ረሺድ፣ ሓደ ሰብኣይ ነብኡ ብገመድ ኣሲሩ ናብ ዒላ ከውርዶ ረኺቦሞ። ንዓ ኢሎም ኮርዮም፣ እንታይ ኢኻ ትገብር ዘለኻ ገምታት ገለ ኢሎም ኮርዮምሉ። ሕጂ እቲ ኣቦ ኢልዎ፣ ያ ኣሚር ኣልሙእሚኒን ኢልዎ፣ ግደፎ ኢልዎ፣ ግደፎ ኢልዎ። እሱ ይኮነን ከምኡ ዝገብረ፣ ኣነ እየ ባዕለይ ገይረ ኢልዎ። ቅድሚ ክንደይ ዓመት ነቦይ በዛ ገመድ እዚኣ፣ ምሽ ካልእ ገመድ፣ በዛ ገመድ እዚኣ ገይረ ኣሲረ ነቦይ ኣብዛ ዒላ እዚኣ ኣውሪደ፣ ከምኣ ገይሩ ድማ ይውርደኒ። ኣነ ብኢደይ ዝገበርክዎ እዩ፣ ብኢደይ ዝገበርክዎ እዩ ኢሉ። እዚ ስኡልካ ዛንታ ኣይኮነን፣ ቃል ፍዕልን ሓቂ እዩ። ከማ ተዲኑ ቱዳን። ሊኣን ውላድካ ይዕዘበካ እዩ፣ እንታይ ትገብር ኣለኻ? ነባሓጎይ ከምዚኣ ገብሮ ነይሩ እምበኣር ከምኣ ትግበር። ወላ ከምኡ ተኾይኑ እቲ ዓቕሊ ከምኡ እዩ ዝብርመጅ። ከምኡ ገይሩ ዳሕራይ ድማ ንወላ ነብሎ። ዳሕራይ ከምቲ ዓንተወይ ዝበልናዮ፣ እንድሕር ሓደ መዓልቲ ሓደ ሰብ፣ ማንም ሰብ ኢሕሳን ንገይርልካ፣ ዕድሜኻ ኩሉ ብኡ ክትዛረብ፣ ኡፍ ኡፍ ክትብሎ ትሓልፍ። ጠይብ፣ እዞም ወላዲኻ እዚኣ ኢሕሳን ዝገበሩልካ ኸ? እዚ ኩሉ ኢሕሳን ዝገበርዎ ብሰንኮም ኣብዚ ዱንያ ተረኺብካ። ሙምኪን እውን ዓብዮምኻ፣ ተከናኺኖምኻ፣ ኣብ ድብጻሕ ኣብጺሖምኻ። ኣብ መጨረሽታ ከም ጌርካ ክትፈድዮም? ወላ ተኣሽሙን። ማዕ ዛሊክ፣ ምስዚ ኩሉ እዚ ኣቦን ኣደን ወዶም ጨካን ከሎ፣ ከምዚ ገይሩ ኣቦኖም ከሎ፣ ሕማቕ ኣይትምነዩሉን እዮም። ጽቡቕ ክረኽቦ፣ ሕማቕ ካይጓነፎ፣ ዱዓ እንዳገበሩ፣ ኣንታ ወደይ እንዳበሉ፣ በጃኻ እንዳበሉ፣ ከምኡ ኢሎም ሓልፍዎ። ሊኣኑ ወላዲ ማህማ ይኩን ኣይጭክንን እዩ። ሪኢኻ ኣለኻ? ስለዚ ኣብዚ መቃም እዚ ኣነ ከምዚ ዝሪኦ ኣነ ንሕና ከም ምስላም መጠን ኣብዚ ከማን ክንዛረብ ኣይግብኣናን እዩ። ሊኣኑ እቲ ግቡእ ፍሉጥ እዩ። ንሕና እቲ ዲንና እዚታት የተባብዓና እዩ፣ ጽቡቕ እዩ ዘተባብዓና። ከምኡ ካብ ኮነ ድማ ንሕና በቲ ዓለ ኣቀል ኣብቲ ላዕሊ ደረጃ ተለይበጻሕና ብመጠን ያኒ ማዕቁል ዝኾነ ንወለድና ተብሎ ሓደ። ብኻልእ ወገን ተረኣና ሕጂ ሰብኣይን ሰበይትን 10 ወሊዶም። ሕጂ ካብዞም 10 ማቤን ኣወዳትን ኣዋልድን ስብሓንላህ እቲ ወላዲ እታ ወላዲት ንፍላን ወዶም ብዝያደ ናብኡ ክኾኑ እሱ ክከናኸኖም ደስ ይብሎም። ሕጂ ገሊኡ ከምኡ ክኸውን ከሎ ዓቕሉ ጸቦም። ዘይፈለጥካያ እዚኣ ኣይፈለጥካያን። እዞም ወለድኻ እዚኣቶም መሪጾምኻ ወረቢ ልዓለሚን መሪጽካ ዘሎ። ሊኣኑ እዚ ያ ጀማዓት ልኸይር ሸረፍ እዩ። ያውን እቶም 10 ስኒ ክቀዳደሙ እዩ ዝግብኦም። መን ብዝያደ ንወለዱ ዝከናኸኖም። ከምኡ እዩ እቲ ግቡእ፣ ከምኡ እዩ። ኣብቲ ጽቡቕ ቀዳደሙ። ኣይዋ። ሊኣኑ ሕጂ ኣነ ሕጂ ንምሳሌ ኣብ ከምኡታት ተመፂኡ እዞም ዓብዮም ንበይኖም ካይቕመጡ ምእንትን ኣብ ሓዲና ክቕመጡ፣ ላ ምሳይ እዮም ዝቕመጡ፣ ንስኻትኩም ዝያሮ ክመፁኹም እዮም። ላ ኣነ እየ፣ ላ ኣነ እየ፣ ከምኡ ክባል እዩ ዝግባእ። ላ ላ ላ ንስኻ ውሰዶም፣ ላ ላ ላ እንዳ ፍላና ይኺዱ። ከምዚ ጌርካ ክተብሎም ክትነጽጎም፣ እስኻ ንዓኻ ኢኻ ተብል ኣለኻ። ኣይጥቀምን ኣሎ። ንዓኻ እዩ ዝሓልፈካ። ዝሓልፈካ ዘሎ ኣጅሪ። ሊኣኑ ኣብ ገዛኻ ወላድን ወላዲትን ክርከቡ ከለዉ እዚ በረካ፣ እዚ ገዛ እዚ በረካ እዩ ዝገብረሉ ረብል ዓለሚን። ሊኣኑ ዓበይቲ ሰብ ኣብዚ ዕድመ ዝበፅሑ ክትከናኸኑ ከለኻ እቲ በረካ ናብ ገዝኦም ኣቱ። እቲ ገዛ ምዉቕ ክኸውን ብናይ ስድራ ቤት ተኣሽሙ ሙቐት፣ ያኒ ጥዑም ስድራ ቤት ይኸውን። ኣቦ ደቅኻ እውን እንታይ ሽሙ ሪኡ ኣለዉ። ኣይዋ፣ ኣቦ ሓጎኦምን ዓባዮምን እንዳረኣዩ ዓብዩ፣ ጽቡቕ እንዳረኣዩ ሓልፉ። ስለዚ ኣብዚ ክተብሎ ኢልካ ኣብ ስዑድያ ክልተ ሰብኡት ዓበይቲ ነይሮም፣ ኣዲኦም ነይራ። ዓባይ ሰበይቲ እያ፣ ያኒ እንዳልዓሉ እንዳበሉ እዮም ዝካኑ። ሕጂ ምስተዓቢ ነይራ። ኣብቲ ምስተዓቢ ትቕመጥ ነይራ። ሕጂ እቲ ንእሽተይ ላ ኣደይ ምሳያ ትቕመጥ። ከመይ ጌርካ እስኻ ንበይንኻ ትቕመጥ? ተሰሓሒቦም። ኣበይ በፂሖም? ቤት ፍርዲ በፂሖም። ስብሓንላህ። ሕጂ እቲ ቃዲ ገሪምዎ፣ እንታይ ኮንኩም ኢልዎም። ኢሎም ንሕና ኣነ ኣደይ ምሳይ ክትቅመጥ ኣለዋ። ኣነ ንእሽተይ እየ፣ ጎበዝ እየ፣ ደሓን ክእለት ኣለኒ፣ ሰበይተይ ክእለት ኣለዋ፣ ክንከናኸና ንኽእል ኢና ኣደይ። ላ ኢልዎ እቲ ድማ ኣነ ኣደይ ምሳይ ትቕመጥ፣ ኣነ እየ ዓቢ። ሕጂ ብጣዕሚ ገሪምዎ። ሕጂ ንሓዲኦም ምስ ፈረደሉ እቲ ሓደ እንዳበኸየ ወፂኡ። ኣይገርመካን ዶ? ስብሓንላህ። ሪኢኻ ከምዚ ክኸውን ኣለዎ። ሪኢኻ ኣለኻ ከምዚ ክኸውን ኣለዎ። መዓኑ ኢልዎ ደሓን ኣብ ሰሙን ክልተ መዓልቲ ሰለስተ መዓልቲ ምሳኻ ተብል ግን ምስኡ ትቀመጥ ተባሂሉ። ስማዕ እስከ ኣነ ክሓተካ፣ እዛ ወላዲት ወይ እዚ ወላዲ ክንደይ እዮም ክገብሩ ምሳኻ? ክንደይ ዓመት እዮም ክቕመጡ? 10 ዓመት፣ 5 ዓመት፣ 4፣ 3፣ ክንደይ ዓመት እዮም ክቕመጡ? ኣብ መጨረሽታ ዕድሚኦም እዮም። ስለዚ ኣብቲ ኣያ እንታይ ኢልካ? إما يبلغن عندك الكبر أحدهما أو كلاهما فلا تقل لهما أف ولا تنهرهما። እንድሕር ኣብ ዕብየት በፂሖም፣ ኣብ ኣልዕሉኒ ተበፂሖም፣ ኣብዚ ደረጃ ተበፂሖም ሲ ኡፍ ኣይትበሎ ዋላ ኣይትበል፣ ኣይተንፀርፅር። لأنه أصلا እንድሕር ሞይቶም ዋላ ኣብ ቀብሮም ከድካ ኣይተበልካ ኣይትረኽቦምን ኢኻ፣ خلاص ክኸዱ እዮም። ስለዚ እዚ ግዜ እዚ ንዓኻ ዓቢ ዕድል እዩ፣ ተዓወት፣ ተዓወተሎም። መቐረት ናይ ወላዲ ርኸቦ፣ ነብስኻ ኣይትኸልክላ። በዚ ደረጃ እዚ እዩ እቲ ኩነታት። طيب ሸኽ መሓመድ፣ ብዙሕ ቂሰስ እዩ ዘሎ ወይ ከዓ ታሪኻት እዩ ዘሎ። ብጣዕሚ ደስ ዝብል እዩ። እዚ ከዓ ንምንታይ ነቲ ሰብሲ ክመርሶ ክእል እዩ። ክንደይ ሰብ ኣብ ቀፍላ ኣሎ። ኣነ ዝከረኒ ሓንቲ ኣደ ማለት እያ፣ ኣብ ሓንቲ ቤተሰብ ኣብ ስዑድያ፣ ነቲ ሰብኣይ ሲ ንሶም ቪላ ሒዞም ኣለዉ። ነቲ ሰብኣይ ኣብቲ ናይ ሰዋግ ምሻላ ንእሽተይ ገዛ ኣብኡ የብልዎ ነይሮም። ካብኡ ይህብዎ፣ ሻሓኒኦም ገይሮም ይህብዎ ምግቢ ከምዚ ነይሮም። ሕጂ ሓደ ግዜ ኣብ ገዛ እታ ሰበይቲ ነቶም ኣቑልዑትና ደቃ እስኪ እንኩም ፀሓፉ ኢላ እናፅንዑ ከለዉ ነቲ ንእሽተይ ግን ወረቐት ሂባቶ፣ ኣብዚ ድሌትካ ፀሓፍ ኢላቶ። ሕጂ ስኢሉ ንሱ ሓደ ነገር ስኢሉ ስኢሉ ድሓር ምስ መፀት ኢላቶ እንታይ ጌርካ ኢላቶ ኣርእይዋ ማለት እዩ። እዚ ደኣ እንታይ ኢላቶ? እዚ ገዛ ናተይ ኢልዋ፣ እዚ ከዓ ናይ ሓወይ ፍላን እዩ፣ እዚ ናይ ሓወይ። እስኺ ኣቦይን ኣደይን ከዓ ኣብታ ንእሽተይ ገዛ ምሻላ ናይ ዓባይ ናይ ኣባሓጎኦም ማለት እዩ፣ ኣብኣ ክንገብረኩም ኢና፣ እዚኣ ከዓ ናትኩም እያ ኢልዎም። መቃም ናትኩም እያ። ሰንቢዳ ንሳ። ያኒ ንዖም ኣበይ ኣውፅእዎም ማለት እዩ? እምበኣር ምስ ዓበዩ ስኒ ኣብኡ እዮም ዝኾኑ ኢሉ ማለት እዩ። طبعا። ስለዚ ሱብሓናላህ ኢላ ንሰብኣያ ምስ መፀ ነጊራቶ፣ ረኣዩ ከምዝን ከምዝን። ጠዋሊ ከይዶም ነቦኦም ማለት ነቦኡ ንዑ ናብ ውሽጢ ገዛ ኣትዮም ከምኡ ይኮነን ኢሎም። ያኒ ሕጂ ሶም ተረዲእዎም እዚ ጉዳይ እዚ ኣብ ደቆም ፅባሕ ንጎ እውን ከምኡ ክኾኑ ምዃኖም ማለት እዩ። ስለዚ ስኒ ብዙሕ ቂሰስ ኣሎ እሞ ብሓቂ ዝትንክፍ ስለ ዝኾነ ነቲ ልቢ ገሊኡ ኣብ ቀፍላ ኣሎ፣ ገሊኡ ኣይሓስብን ኣሎ። ፀገም የብሉን ምስ ኣቦኡን ምስ ኣዲኡን፣ ወላኪን ንላዕሊ ገፁ ኣይከይድን። ስለዚ ምናልባት ተወሳኽቲ እንድሕር ኣለዎ ኮይኖም ካብቲ ቂሰሲ፣ ሓታ ግዜ ዑመር ረዲየላሁ ዓንሁ ምሽ ነይሩ ሓደ ካብ የመን ዝመፀ ረሱል ሰለላሁ ዐለይሂ ወሰለም ተፀበይዎ። ከምኡታት ካብዚ ክትነግረና ብጣዕሚ ደስ ዝብለና። እወ፣ ከምኡታት ብዙሕ እዩ ዘሎ። እቲ ቃል ግን እንታይ እዩ ዝብል? ካብዚ ኩሉ እዚ ዕብራ ክንወስድ ኣለና። ዓብዱላህ ብን ዑመር ረዲየላሁ ዓንሁማ ኣብ ሓደ ዓመት ኣብ ግዜ ሓጅ ሓደ ካብ የመን መፅዩ ነዲኡ ኣብ ሕቑኡ ተሰኪምዋ መፅዩ ኢልዎ፣ ያ ዓብደላህ ብን ዑመር ኢልዎ፣ ኣነ ነደይ ካብ የመን ኣብ ሕቖይ ተሰኪመያ መፅየ። ሓንሳእ ሓንሳእ ትሸይን ኣብ ሕቖይ፣ ሓንሳእ ሓንሳእ ተበላሽወኒ፣ ኩሉ ተፀሚመ ኣምፅየያ ናብ መካ። ብእግሩ እዮም ዝመፅእ ዘለዉ፣ ርኢኻ ኣለኻ። መካ ኣምፅየያ፣ ኣሓጅጀያ፣ ኩሉ ወዲአላ። أكون وفيتها حقها፣ እቲ ሓቂ ናታ ስኒ ወፍየያ ዶኒ? خلاص ኣኪለ ኣነ፣ ኣኪለ خلاص ዓፅየ። መሊሰዮ ዶ ነቲ እወ፣ خلاص እቲ ዕዳይሲ መሊሰ ዶ ማለት እዩ ኢልዎ። ولو بزفرة من زفراتها ኢልዎ። እንታይ ማለት እዩ زفرة من زفراتها? እቲ ሕማም ሕርሲ ቃንዛ ትቕንዘዋ ሓንቲ ካብኡ ስኒ ክንደኣ ከማን ኣይፈደኻያን ኢልዎ። ካብታ ኤህ ዝበለታ ማለት። ኣይወ ኢልዎ። ሱብሓናላህ። እስኻ ኢልዎ ከምዚ ኢልካ ተሰኪምካ ክተብል ከለኻ እንዳፀላእካ፣ ሽንቲ እንዳፈሰሰካ እንዳበለካ እንዳፀላእካ ኢኻ ተብል። ግን እሳ ሽንትኻ ክፈስስ ከሎ እንዳተሓጎሰት፣ እንዳሓፀበትካ፣ እንዳተሓጎሰት፣ እወ ከምዚ ገይሩ ከምዚ ገይሩ ሽኮረይ መዓረይ እንዳበለት ኣዕቢሃካ። ግን እስኻ እንዳተሰማዓካ እንዳሕመመካ ተብል ኣለኻ። ኣበይን ኣበይ ክራኸብ እዩ? ስለዚ እቲ ጉዳይ ናይ ወለዲ ክተብል ኣለካ፣ ክትጥንቀቕ ኣለካ። ወለዲ ዝለዓለ መቃም። ዘይኑል ዓቢዲን ابن علي ابن الحسين ابن علي ابن أبي طالب رضي الله عنه ምስ ወላዲቱ ወይ ምስ ወላዲኡ መኣዲ ክቕረቡ ከለዉ ወስ ኣይብልን ነይሩ። ቅድም ሳቶም ይበልዑ፣ ምስ በልዑ ሽዑ ተረፍ ናቶም በልዕ ነይሩ። እንታይ ኮንካ ከምኡ ትገብር ኣለኻ ኢሎም። ኢሉ ሕጂ ኣነ ወስ ኢለ እንዳበላዕኩ ከለኹ የምኪን እዛ ኩላሰ እዚኣ ደስ ኢላቶ ትኾን ነቦይ ወይ ነደይ። ኣነ ንሕል ውስዳ ኢለ ስኒ ዕቁቕ ከይከውን ኢለ ኣደበይ ሒዘ ክሳብ ዝውድኡ ምስ ጸገቡ ሽዑ ኣነ ሽዑ እቲ ተረፍ ናቶም ይበልዕ። ኢኻ እዚ ሕጂ እዚ መቃም እዚ ላዕሊ መቃም እዩ። ብጣዕሚ። ያኒ ከምዚ ደይገበርካ ንሕና ኣይክንብል ኢና። ምሽ ኩሉ ሰብ ኣይኮነ ዝኽእሎ። ግን እንታይ ኢና ንብል? እቲ ማዕቁል ዝኾነ መጠነኛ ዝኾነ ተኣሽሙ ስኒ ብር ስኒ ከምኡ ክግበር ኣሎ። እቲ ጉዳይ ከቢድ ኣይኮነን። ንሕና ኢና ባዕልና ነካብዶ፣ ባዕልና ዓቕልና ነፃብብ ዘለና እምበር ቀሊል እዩ። ፅቡቕ ዘረባ እንዳዛረብካ፣ ርእሲ እንዳሰዓምካ፣ ፍሽኽ እንዳበልካ፣ እንዳሓተትካ፣ እንዳስተውዓልካ፣ ወላዲኻ ገለ ካይጎድሎ እንዳተጠንቀቕካ ከምኡ ኢልካ ትሓልፎ። ክሳብ ተብል ፅባሕ ንጎ ድማ እስኻ ጊደኻ ክመፀካ እዩ። فنسأل الله العفو والعافية. ስብሓንላህ። ሓደ ሸኽ መሓመድ ምናልባት ሕቶ እንድሕር ኣለዎም ካብ ኣሕዋት እውን ክንርኢ ኢና። እንድሕር ሕቶ ኣለኩም ማይኩም ፈቲሕኩም። على فكرة ሓንቲ ሓፍትና ልኢኻሃለይ ብቐዳማይ ኢላሃኒ፣ ኣነ ኢላሃኒ ነቦይ ኣይፈልጦን ኢላሃኒ። لأنه أعتقد ብንእሽተኣ ከሎ እዩ ሞይቱ። حتى يمكن ኣይትዝክሮን ትኸውን ከማን። ሕጂ ኢላ دائما ኸይር ሰደቃ ከውፅእ ከለኹ ወይ ዱዓ ክገብር ከለኹ ነደይ ጥራሕ እየ ከምኡ ዝገብረላ። ነቦይ ስኒ يمكن ስለ ዘይረኣኽዎ ስለ ዘይዕበየኒ ስለ ዝኾነ ግዲ ኮይኑ፣ لأنه ኣደይ እያ ዓብያሃኒ፣ ኣደይ እያ መርዕያሃኒ ኢላ። ኢለያ በዚ ይኮነን ዝምዘን። بالعكس ኣቦኺ ኣብ ኣዱንያ ከሎ እንድሕር ካባኺ ርሒቑ ኣየዕበየክን ኣየበለክን ክትርስዕዮ ኣይግባእን እዩ። فما بالك እንድሕር ብእዋኑ ሞይቱ። ሪኢኻ ኣለኻ? ሕጂ ንሕና በዚታት ኣይኮኑ ዝምዘን። ወለድና ድኾነ ይኹኑ፣ أيا كانوا፣ ድኾነ ኾኑ እቲ ኩነታት ናቶም፣ እሳቶም ቀዳሞት እዮም። ቁፅሪ ሓደ ወለዲ እዮም። በስ። طيب، بارك الله فيك ሸኽ መሓመድ። ምናልባት ኣብዚ ሕቶ እንድሕር ኣለኩም ማይክ ኣልጊስኩም ክንሰምዓኩም ንኽእል ኢና ማለት እዩ። ዝኾነ ዓይነት ሕቶ ተለኩም ኣሕዋት ኣብዚ። ምናልባት ክሳብ ኣሕዋትና ዝሓቱ፣ ሸኽ መሓመድ፣ ሓንቲ ኣላ ኣነ ዝረኣኹዋ ማለት እዩ፣ ዘንበብኩዋ። ክልተ፣ ሓደ ሰብኣይ ነይሩ፣ በዓል ሓዳር እዩ ማለት እዩ፣ ኣብ ሓደ ቦታ ነብር። ሕጂ ኣቦኡ ከዓ ንዕኡ ኣለዎ። ያኒ ኣቦኡ ኣሪጉ እዩ። ሕጂ እታ ሰበይቲ እንታይ ትብሎ? ኸላስ ኣቦኻ ተደልጊስካዮ ምሳይ ክትነብር ኣይትኽእልን ኢኻ ገለ እንዳበለት ኩሉ ግዜ ተብሎ። እዚ ሰብኣይ እዚ መጨረሽኡ ነቦኡ ሒዝዎ ኸይድ፣ ከምዚ ኣብ ሃገረሰብ እዩ ሒዝዎ ኸይድ፣ ንበረኻ ይውፅኦ ማለት እዩ። ሕጂ ንበረኻ ምስ ኣውፅኦ ገዲፍዎ ኣብቲ በረኻ ይምለስ። ኸላስ ብኡ ጠፊኡ ማለት እዩ። የምኪን ኣዛብእ በሊኦም ምኾኑ ጠፊኡ ብኡ። ሕጂ ወዱ ንዑ ዓብዩ ዓብዩ፣ እቲ ሰብኣይ ከዓኒ በርዱ ኣሪጉ፣ እቲ ወዱ ተመርዕዩ ኣብ ወዱ ወዲቑ ማለት እዩ። ኣሪጉ ባዕሉ ከምኡ ዝገበረ ኣብ ወዱ ወዲቑ። ሕጂ እታ ሰበይቱ ከዓ ልክዕ ከምኡ ትብሎ ንዑ። ከምኡ ምስ በለቶ ሒዝዎ ኸይድ። ሕጂ ሒዝዎ ምስ ከደ መንገዲ ነዊሕ እንዳኸደ ይብሎ፣ "እዚ ወደይ" ይብሎ፣ ደው ኣቢሉ፣ "እዛ መንገዲ እዚኣ ፈልጣ" ይብሎ። እዛ መንገዲ እዚኣ ስኒ ቅድሚ ሕጂ ኣቦኡ ከምኡ ስለ ዝገበሮ፣ "እዛ መንገዲ እዚኣ ፈልጣ እየ። እንድሕር ንስኻ እውን ከምኡ ጌርካ፣ ንዓኻ እውን ወድኻ ከምኡ ክገብረካ እዩ።" ሕጂ ኢልዎ፣ "ግደፈኒ ድሓነይ፣ ኣነ ግደፈኒ፣ ኣነ ባዕለይ ክኸይድ እየ፣ ንስኻ ግን ተመለስ" ኢሉ ንዕኡ ኣፋንይዎ፣ ንሱ ናብ ካልኡ ኸይዱ ማለት እዩ። لا حول ولا قوة إلا ከምዚታት ዝብል ነገራት ኣሎ። ከምቲ ዝበልካዮ፣ لا حول ولا ኢድ ፀናሒት እዩ ዝብልዎ ነገር ኣሎ። ስለዚ እታ ኢድካ ክትፀንሓካ እታ ዝሰራሕካያ ማለት እዩ። ብፍላይ ኣብዚ ናይ ወለዲ ብጣዕሚ ከቢድ ነገር እዩ። ስለዚ እንሻኣላህ ካባኻትኩም ኣሕዋት ኣብዚ ዘለኹም ሕቶ እንድሕር ኣለኩም ክትሓቱ ትኽእሉ ኢኹም። ሸኽ መሓመድ ምሳና ኣሎ። ትፈደሉ። ሕቶ ዘሎ ዓንተር ዘማን ኣለካ ሕቶ? ወይ ከምኡ ዓይነት ተመሳሳሊ ናይ ወለዲ ክትሓትዎ ትደልዩ? ትፈደሉ። ክሳብ እቲ መቃም ናይ ወላዲ ኣብላ ሳውንድ ኣብላ። العلي. أيوة. السلام عليكم شيخ الكريم. عليكم السلام ورحمة الله وبركاته. أهلا وسهلا بك. شيخي، سمعنا في الأثر، وإذا كانت لها حقيقية ولا أشياء، يعني، سمعناها كثير، يعني، تكرر هذه القصة، أن فرعون يخفف له العذاب في العام مرتين لأنه كان بارا بوالديه. لا، لا، ከምኡ ኣይኮነን። ከምቲ ዝበሃል፣ طبعا እዚ ክእዱ دائما غالبا من مرويات بني إسرائيل ከምኡታት ዓይነት እዩ። ግን እንታይ ይበሃል ኢልካ፣ በቲ ዝገብሮ ዝነበረ ፊርዓውን፣ رب العالمين ብእዋኑ መበሎ ነይሩ፣ መጥፍኦ ነይሩ። ግን ኢልካ يمكن 40 سنة ይኸውን ጸኒሑ ብሰንኪ ወላዲቱ፣ ንወላዲቱ ጽቡቕ ገይሩ ዝከናኸና ነይሩ። ከምኡ ይበሃል። طبعا እዚ صحيح ድዩ غير صحيح ርጉጽ ኣይኮነን፣ لكن ከምኡ ይበሃል፣ يعني هكذا يروى. والله المستعان. መቃም ናይ ወላዲ ጻውቲ የብሉን። ካልእ ሕቶ ኣሎ ሸኽ መሓመድ፣ ምስዚ ምናልባት ኣዲኦም ንረሱል صلى الله عليه وسلم ኩነታተን ከመይ እዩ? يعني هل ገለ ሰብ ይሓተካ እዩ፣ هل هو في الجنة أو هل كذا؟ ኣብኡታት ኣይነእቶ። لأنه እዚ ከላግሰና እዩ፣ ናብ ካልእ ከእትወና እዩ፣ ኣይኻርጀናን እዩ። ንሕና دائما እንታይ ኢና ንብል? ንሕና እቲ መድረኽ ናህና ሎም መዓልቲ ናይ بر الوالدين እዩ። ኣብኡታት ከም ወላዲት ማለት እዩ፣ ከምኡ ዝሓቱ ኣለዎም ምናልባት። እወ፣ ናይ ስምዓኒ እንዶኒ፣ እንድሕር እስኻ ሙእሚን ኮንካ፣ ኣዴኻ እንድሕር ሙእሚና ደይኮነት፣ እስኻ ሸፋዓ ክትገብረላ ኣይትኽእልን ኢኻ። ኢኻ ኣለኻ? በዚ መቃም እዚ ክንወስዶ ኣለና። ስለዚ يمكن ገሊኦም እንታይ እዮም፣ من أهل الفترة እዮም ዝብልዋ። مع ذلك النبي عليه الصلاة والسلام ሓደ ሰብኣይ መጺኡ ኢልዎ፣ يا رسول الله፣ ኣቦይ ኣበይ ኣሎ ኢልዎ፣ ሞይቱ እዩ ኣቦ። قال أبوك في النار፣ ኣቦኻ ኣብ ጀሃነም እዩ ዘሎ ኢልዎ። ሕጂ ሰብኣይ ተወሊዑ ሓሪቑ ይኸይድ ኣሎ። ጸውዕዎ ኢልዎም። ተመሊሱ ኢልዎ፣ أبي وأبوك في النار፣ ኣቦይን ኣቦኻን ኣብ ጀሃነም እዩ ኢልዎ። ስለዚ ንሕና ኣብኡታት ክንደይ ሙላበሳት ስለ ዘለዎ ንሕና ኣብኡታት ክንኣቱ ስኒ ኣየድልየናን እዩ። طيب، بارك الله فيك. ካልኦት ሕቶ ዘለኩም? ኣይሰምዑንን ከይህልዉ ምናልባት ሕቶ ዘለኩም ካልኦት? طيب፣ የብሎም ይመስለኒ። ፈሪሖም እዮም፣ ፈሪሖም እዮም ዘለዉ ወይ لا، لا፣ እዚ ኣነ ሕቶ ደድልዮ ኣይመስለንን ኣነ። يعني ናይ ወለዲ دائما እንታይ ኢና ንብል? ዝበለጸ ጽቡቕ ክትገብሮ ትኽእል ምስ ወለድኻ ኣይትሕመቕ። ጽቡቕ፣ يعني ቁጽሪ ሓደ ትብሎ ቅድሚ ሰበይትኻ፣ ቅድሚ ውላድካ፣ ናብ ኣዴኻን ናብ ኣቦኻን። ወላ ምስ ሞቱ፣ ወላ ምስ ሞቱ። ምስ ሞቱ ዱዓ ኣሎ፣ ሰደቃ ኣሎ። ነቦኻ ብጾቱ፣ ነዴኻ መሓዙታ። ሕጂ እንታይ እዩ እዚ? ከድካ፣ ኣዕሩኽቲ ናይ ኣቦኻ ከድካ፣ ኣብ ሰሙን ድዩ፣ ኣብ ዓመት ድዩ፣ ከከም ዝጥዕመካ ከድካ ሰላም ትብሎም፣ መርሓባ ትሓተሎም፣ እንታይ ጎዲልኩም ኣሎ ብሽሩ፣ ከምኡታት ትብሎም ኢልካ፣ أهل ود أبيك፣ እቶም ዝፈትዎም ነበረ ኣቦኻ። ስለዚ ዓብዱላህ ብን ዑመር رضي الله عنهما ሓደ ግዜ ኣብ መንገዲ እንዳኸደ ከሎ ኣድጊ ተሰቒሉ ዕማመት ነይርዎ ይኸይድ ነይሩ መንገዲ። ሕጂ ሓደ ሰብኣይ ተጓኒፍዎ፣ ካብ ኣድጊ ወሪዱ ከይዱ ሓቒፍዎ ሰላም ኢልዎ፣ ከመይ ኣለኻ፣ ደሓን ዘለኻ፣ ኣብታት ገለ ተሓታቲቱ ጽቡቕ ገይሩ ተቐባቢልዎ። ሽዑ እታ ዕማመት ኣብ ርእሱ ዘሎ ሂብዎ። ሕጂ እቶም ምስኡ ዘለዉ يا ابن عمر ኢሎሞ። يعني ድኾነ ገለ ነገር ምሃብካዮ ማእኸሎ ደይ ካብዞም ሃገረሰብ ኣዕራብ ከኣት ኢልዎም፣ هذا كان أهل ود عمر። ምስ ዑመር ብን ኸጣብ ጽቡቕ ርክብ ነይርዎም። እቲ ብር ስኒ ሞይቱ ዑመር ኢልካ የለን። يعني ኣቦኻ ሞይቱ፣ እቶም ኣዕሩኽቲ ኣቦኻ፣ እተን መሓዙት ናይ ኣዴኻ፣ ትበጽሐን፣ ትበጽሖም፣ ትሓተሎም፣ ሃድያ ክትቦም ትኽእልካ፣ ኣብ ሙናሰባት ናቶም፣ እዚ ብጣዕሚ ጽቡቕ እዩ። ከምኡ ግባር። እዚ እቲ ብር፣ البر لا ينقطع። بر الوالدين፣ ሞይቶም እሞ خلاص፣ ኣኪልና ኢና፣ الحمد لله። ከምኡ ኢልካ የለን። البر لا ينقطع، متصل. بارك الله فيك شيخ محمد. شيخنا، إذا هم خايفين يسألوا، ممكن أسأل أنا، آخذ فرصة؟ እንታይ? تفضل. እሶም ክሓቱ ይደልዩ ኣለዉ። ኣነ فرصة ክወስድ ክሓትት፣ يعني، عشان نتجنى على فرصتهم. تفضل. شيخنا، في عصرنا هذا اختلط الحابل بالنابل، فنجد أمهاتهم نصارى. هل يحق لنا لأمهات الذين أمهاتهم نصارى طاعة الأمهات لأنهم نصارى في عصرنا هذا؟ أمهاتهم نصارى. طيب. طبعا ንሕና እንታይ ኢና ንብል? ኣነ ዓንተይ ኣቐዲመ ንምንታይ እዛ ዘረባ ተዛሪበያ? ወለድኻ ወላ أسوأ البشر ተኾኑ። ሪኢኻ ኣለኻ? في أسوأ من الكفر? ካብ ኩፍሪ ዝገድድ ኣሎ? የለን። مع ذلك رب العالمين ኢልካ፣ وإن جاهداك على أن تشرك بي ما ليس لك به علم فلا تطعهما وصاحبهما في الدنيا معروفا። እንታይ ማለት እዩ? ናብ ኩፍሪ እተው ክብሉኻ ከለዉ፣ ኣኪድ ንሳቶም ኣብኡ ኣብቲ ኩፍሪ ኣለዉ ማለት እዮም። ተረዲእካ ኣሎ? ሕጂ እንድሕር ከም ዝኣመሰለ ተግባር ግበር ኢሎምኻ፣ ላ፣ ኣይትሓዝለይ ኣደይ፣ እዛ ተግባር እዚኣ ኣይገብራን እየ። ሕጂ ኣዴኻ ክስታነይቲ እያ። ከምኡታት ኣለዉ። ሕጂ ከምዚ ክብሎ ዝጸንሐ ሓውና ክስታነይቲ እያ። ኣንታ ወደይ፣ ትፈትወኒ ትኾንካ፣ ብሓቂ ትፈትወኒ ትኾንካ፣ ከስትን። ላላ ኣደይ፣ ኣነ ካብ ሃይማኖተይ ኣይወፅእን። بالعكس፣ ኣነ ንዓኺ ናብ ዲን ኣልእስላም ክትኣትዊ ይልምነኪ። ኢዳ እንዳሰዓምካ፣ ርእሳ እንዳሰዓምካ፣ ጽቡቕ እንዳገበርካ ትከናኸና። ላኪን ኣብቲ ሕማቕ እተው ዝበለትካ ኣይትኣቱን ኢኻ። البر ليس له علاقة بالدين። ኢኻ ኣለኻ? ኣቦይ من الصالحين እሞ ቢር ክገብረሉ እየ። ኣቦይ من الطالحين من المفسدين እሞኒ ቢር ኣይግቦን እዩ። لا، سواء من الصالحين ኮይኑ أو من الفاسدين ኮይኑ البر واجب። ላኪን ኣብቲ ሕማቕ ናቱ ኣይትካፈል። ኣብቲ ዲን ዘይፈቕዶ ማለት እዩ። እወ፣ ኣብቲ ሕማቕ፣ ኣብቲ ወላ ኣብ ናይ ጠባይ ተኣሹ እንተኾነ ሕማቕ ግበር ተይልካ ኣይትሓዘለይ። ኣብሽር ኣጆኻ፣ ድደለኻ ካልእ ጽቡቕ ገብረልካ እየ፣ ግን እዚኣ ኣይገብራን እየ። መሰለን ሸኽ መሓመድ፣ ሕጂ ሓደ ሓደ ግዜ እዚኣ ዝሓተታ ጽብቕቲ እንድያ፣ ገሊአን እውን ከምኡ ብላ እየን። ሕጂ ዝመስለማ ኣለዋ፣ ክርስትያን ዝኾኑ ኣዴታተን። ሎም ድውል ኣቢለን፣ ጽባሕ ናይ ገብርኤል ኣለኒ እሞ ናይ ከምዚ ገንዘብ ስደደለይ ይብላ እየን። ኣይትሓዘለይ። እወ፣ ነዚታት ሕጂ ከመይ ገይረን? እዚ እኳ ንሕና ኣክንዲ እንድሕር ሓንቲ ክልተ ኢልካ ስጋብ 1000 ክትበጽሕ ኢኻ። ላኪን ንሕና እንታይ ኢና ንብል? ዳኢመን ኣብ ከባቢ ናይ ጽቡቕ፣ ኣብ ከባቢ ናይ ኼር፣ ዲን ዘፍቅዶ እንድሕር፣ እወ፣ ኣብቲ ዲን ኣልእስላም ዘፍቅዶ ተኾይኑ፣ ድሕር ኣይትበል። ላኪን ካብኡ ዝወፀ ተኾይኑ ኸ፣ ናይ ገብርኤል ኮይኑ፣ ናይ መስቀል ኮይኑ፣ ናይ ገለ ኮይኑ፣ እዚኣ ኣይትኸውን። ጽቡቕ። ጽቡቕ ዘረባ። ኣሃም ሸይ ክትምልስ ከለኻ ጽቡቕ ዘረባ። ኪዲ፣ እስኸ ድማ ኣንቲ ካፍራ መልዑን፣ ከምዚ ናይ ገብርኤል ማ ክገብረልኪ ደሊኺ፣ እስኸ ናይ ጀሃነም ኢኺ እስኺ ክትብላ፣ ላ። ብልዓክስ፣ ቀስ ኢልካ፣ ኣደይ መዓረይ፣ እዚ ደኣ ደይከውን፣ ከምዚ ንዓኺ እውን ጽቡቕ ኣይኮነን፣ ከምዚ ተገበርኪ፣ ዳዕዋ እንዳገበርካ፣ ጽቡቕ ዘረባ እንዳበልካ ትምልሰላ። وصاحبهما في الدنيا معروفا ኢልካ። وصاحبهما في الدنيا معروفا بالمعروف، بالكلام الحسن ጌርካ ተብሎም። ወኢላ ከምኡታት ኣሎ መሊኡ ሕጂ። والله المستعان። بارك الله فيك ሸኽ መሓመድ፣ እቲ ግዜ እውን ኣኺሉ፣ ዳርጋ ዕፅውና ኣሎ ማለት እዩ። ብጣዕሚ ኢና ነመስግነካ። بارك الله فيك። ዝመፅእ ዘሎ ተመሳሳሊ ትሕዝቶ ኣለና ማለት እዩ። ክንቅፅሎ ኢና። ንኩላትኩም ኣብዚ ቲክቶክ ዘለኹም፣ ከምኡ እውን ኣብ ዩትዩብ፣ ፌስቡክ ትከታተሉ ዘለኹም ብጣዕሚ እናመስገና፣ ዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته.